ሰላም ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና ስፖርት ሒዝና ቀሪብና ኣለና። ምክትታልኩም ብኽብሪ ንዕድም። ትማሊ ብዝቐጸለ መበል 12 መድረኽ ጂሮ ዲ ኢጣልያ 2016 ኣንድሪ ግሪፐል ካብ ክለብ ሎቶ ሳዳል ተዓዊቱ። ጀርመናዊ ግሪፐል ነቲ ዝተሰርዐ ርሕቀት ብ4 ሰዓትን 16 ደቂቕን ዛዚምዎ። ኣብዚ ውድድር ሳልሳይ ዓወት ከመዝግብ ይረአ ብምህላው ድማ ብፍሉይ የጥቅሶም። ኣንድሪ ግሪፐል ኣብዚ ናይ ትማሊ ውድድር ምስ ቃልብ ኢዋን ቅድሚ ዘካየዶ ርብርብ ደቂ ጋንትኡ ዝሰርሕዎ ስራሕ ብዝግባእ ኣኽሲብዎ እዩ። ኢዋን ካብ ክለብ ግሪን ኤጅ ንግሪፐል ተኸቲሉ ካልኣይ ደረጃ ክሕዝ እንከሎ፣ ኢጣልያዊ ጂያኮሞ ኒዞሎ ናይ ክለብ ትረክ ሰጋፍረዶ ሳልሳይ ወፂኡ። ኣባል ክለብ ዳይሜንሽን ዳታ ኤርትራዊ መርሃዊ ቅዱስ ትማሊ መበል 100 ደረጃ ምሓዙ ተፈሊጡ። መርሃዊ ኣብ ውድድር መንእስያት ካብ መራሒ ዘሎ ቦብ ጃንግልስ ብ32 ደቂቕን 53 ካልኢትን ድሒሩ ብሻብዓይ ተርታ ተሰሪዑ ኣሎ። ኣብ ናይ ትማሊ ኣሸጋሪ ዓቐበታዊ ቅጽበታዊ ውድድር ቱር ካሊፎርኒያ ቶም ስካጂንስ ዝነኣድ ብቕዓት ብምንጽብራቕ መስመር ቅጽበታዊ ውድድር ረጊጹ። 213 ኪሎ ሜትር ዝሸፈነ ሓምሻይ መድረኽ ቱር ካሊፎርኒያ ኣብ መወዳእታ ፈታኒ ዓቐበታዊ ቅጽበታዊ ውድድር ዘአንገደ ብምንባሩ ቶም ስካጂንስ ኣብ ጎድኑ ካብ ዝነበሩ ኣዳም ጂቮስን ዣቪየር ዛንድየን ሓያል ብድሆ ይገጢምዎ። ይኹን እምበር ኣብ ቮላታት ድሕር ኣይበለን። ንኣዳም ደቮስ ናይ ራሊ ሳይክሊንግ ቀዲሙ ብ5 ሰዓትን 54 ደቂቕን 45 ካልኢትን ዕዉት ኮይኑ፣ ዛንዲ ካብ ክለብ ስካይ ድማ ሳልሳይ ወፂኡ። ተቐዳዳማይ ካኖዳል ፕሮ ሳይክሊንግ ቶም ስካጂንስ ዝሓለፈ ዓመት ተመሳሳሊ ናይ መድረኽ ዓወት እዚ ውድድር ኣመዝጊቡ ነይሩ። ኣብዚ ውድድር ንክለብ ዳይሜንሽን ዳታ ወኪሉ ዝሳተፍ ዘሎ ኤርትራዊ ተቐዳዳማይ ዳንኤል ተኽለ ሃይማኖት ብ1 ደቂቕን 1 ካልኢትን ጥራይ ድሒሩ መበል 31 ደረጃ ብምሓዝ ውድድሩ ፈጺሙ። ኣብዚ ውድድር ብውህሉል ግዜ ዝመርሕ ዘሎ ትማሊ ሻውዓይ ተርታ ዝሓዘ ፈረንሳዊ ተቐዳዳማይ ኤቲክስ ኩዊክ ስቴፕ ጁልያኒ ኣላፊሊፔ እዩ። ካብዚ ብ4 ደቂቕን 3 ካልኢትን ዝደሓረ ዳንኤል ተኽለ ሃይማኖት ድማ ኣብ መበል 20 ደረጃ ይርከብ።